ورتل القرآن ترتيلا. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ተኸታተልቲ መደብ ረቲል፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ይብሉ፣ ንሓደ ሰብ ሓንቲ ዓሳ ሃቦ፣ ንስኻ ንሓንቲ መዓልቲ ቀሊብካዮ ማለት እዩ። ግን ነዚ ሰብ እዚ ከመይ ገይሩ ዓሳ ከም ዝገፍፍ መሃሮ፣ ንስኻ ዕድሚኡ ሙሉእ ከም ዝቐለብካዮ እዩ ማለት እዩ ይብሉ። ስለዚ ክቡራት ኣሕዋትን ኣሓትን፣ እዚ ጀሚርናዮ ዘለና ናይ ረቲል ቀሊል ተጅዊድ ኣስተምህሮ፣ እቲ ቀንዲ ዓላምኡ ናይ ተጅዊድ ሕግታት በቲ ዝቐለለ ናይ ታሕቲ ሱረታት ብተግባር እንዳምሃረ ኣብ ውሽጢ ሓፂር ግዜ ሙሉእ ናይ ቁርኣኑል ከሪም ንኽትቀርእ ዘኽእል መደብ እዩ። ረቢ ይወፍቐና። ክቡራት ሰማዕቲ፣ እዚ መበል ራብዓይ ናይ ተጅዊድ ኣስተምህሮ ንወስዶ ዘለና እዩ። እቲ ኣብዚ ቪድዮ እዚ መበል ራብዓይ እንዛረበሉ ድማ ብዛዕባ ሕሩፍ ኣልቀልቀላ ዘተኮረ ክኸውን እዩ። እምበኣር ብቐዳምነት ማ መዕነ ኣልቀልቀላ? ቀልቀላ ክንብል ከለና እንታይ እዩ ትርጉሙ? القلقلة لغة هي الاضطراب والارتجاج. እምበኣር ኣልቀልቀላ ትብል ቃል ብናይ ስነ ቋንቋዊ ኣተረጓጉማ ክንሪኣ ከለና ምንቅጥቃጥ ወይ ድማ ከዓ ምንፍጥፋጥ ማለት እዩ። تقول العرب تقلقلت القدر على النار، معناه أي اهتزت واضطربت. ዓረብ ክዛረቡ ከለዉ ይብሉ፣ እታ ኣብ ልዕሊ ሓዊ ተሰኽተተት ሸሓኒ ድስቲ ብኽቱር ረስኒ ናይቲ ሓውን ከምኡ ድማ እቲ ኣብ ውሽጣ ዝበስል ዘሎ ፋሕፋሕ ሻርሻር ኢሉ ዝፈልሕ ዘሎ ማይ ምኽንያት ተቐልቂላ ይብሉ፣ ማለት ኣንቀጥቂጣ ኣንፈጥፊጣ ይብሉ። ስለዚ ቀልቀላ ትርጉም ብትርጉም ክንሪኦ ከለና ምንቅጥቃጥ ወይ ድማ ከዓ ምንፍጥፋጥ ማለት እዩ። واصطلاحا ከ اضطراب الحرف في مخرجه عند النطق به، وتظهر واضحة إذا كان الحرف ساكنا حتى يسمع له نبرة قوية. ብናይ ስነ ተጅዊድ ኣገላልፃ ድማ ክገልፁ ከለዉ እንታይ ይብሉ? ሓደ ፊደል ክድመፅ ከሎ ኣብቱ ቦትኡ ኮይኑ ክንቅጥቀጥ ከሎ ወይ ድማ ምንፍጥፋጡ እዩ ይብሉ ማለት እዮም። እዚ ድማ ዝያዳ ብሩህ ይኸውን እንተ ደኣ እቲ ፊደል ስኩና እንተ ደኣ ኮይኑ ማለት እዩ። ስጋብ ብርቱዕ ዝቃላሕ ዝኾነ ድምፂ ዝስምዓሉ ማለት እዩ። ስለዚ እቲ ስኩና ዝኾነ ፊደል ከምዚ ናይ መቃልሕ ድምፂ የስምዕ። ልክዕ ከም ንምሳሌ እንድሕር ርኢና ከምዚ ብ ወይ ድማ ከዓ ጅ ወይ ድማ ከዓ ድ ዝብል ዓይነት ናይ መቃልሕ ዓይነት ድምፂ ይገብር ማለቶም እዮም። وحروف القلقلة خمسة مجموعة في قولك قطب جد، ويلاحظ جميع حروف القلقلة شديدة مجهورة. እምበኣር ፊደላት ናይ ቀልቀላ ሓሙሽተ እየን። ንሳተን ድማ ከዓ ቃፍ፣ ጣእ፣ ባእ፣ ጂም፣ ዳል። እዘን ሓሙሽተ ፊደላት ድማ ኣብ ሓደ ክእክቦም ከሎ እንታይ ይብሉ? ቁጥቡ ጀድ ይብሎ ማለት እዮም። ስለዚ ቁጥቡ ማለት እቲ ናቱ ትርጉሙ ድማ እንታይ ማለት እዩ? ሓደ ነገር ቀንዲ ነገሩ፣ ዋና ነገሩ ማለት እዮም። ጀድ ማለት ድማ ከዓ ብፅሒት ወይ ዕድል ማለት እዩ። ስለዚ ኣክንዲ ቃፍ ጣእ ኢልካ በብሓደ ክትኣርየን እትውዕል እንታይ ገይሮም ኣብ ሓደ ኣኪቦሞ ቁጥቡ ጀድ ክትብል ከለኻ እተን ሓሙሽተ ፊደላት ኣብ ሓደ ተኣኪበናልና ኣለዋ ማለት እዩ። ስለዚ እዘን ሓሙሽተ ፊደላት እዚኣተን ክድመፃ ከለዋ ከዓ ናይ ትርን ናይ ግልፂ ዓው ኢለን ዝስምዓሉ ጠባይ ወይ ድማ ባህሪ የርእያ። ብካልእ ኣዘራርባ እንታይ ይብልዎን? حروف الجهر وحروف الشدة ይበሃል እምበኣር። ኣብዚ ክትሓትዎ ትኽእሉ ሕቶ ኣሎ። ንምንታይ እየን እዘን ፊደላት ኣብ መድመፂ ቦትአን ዘንቀጥቅጣ ወይ ዘንፈጥፍጣ? ንምንታይ እየን ከ እዘን ፊደላት እዚኣተን ናይ ቀልቀላ ተባሂለን ተሰምየን? እንታይ እዩ እቲ ምኽንያት ኢልና ምስ እንሓትት እምበኣር ነዚ ነገር እዚ ብዝበለፀ ምእንታን ንኽርድኣና ብቐዳምነት እንታይ ክንገብር ኣለና? ነዘን ናይ ፊደላት እቲ መውፅኢ ቦታታተን ብስእላዊ መግለፂ ጌርና ክንምልከተን ኣለና ማለት እዩ። ልክዕ ከምዚ ሓደ ዝሓመመ ሰብ ናብ ዶክተር ክኸይድ ከሎ ራጂ ወሲዱ ዝርእየካ ምእንታን እቲ ንዓኻ ዝኸውን፣ ያኒ ዝጠቅም ዝኾነ መድሃኒት ክገብረልካ፣ ንሕና ድማ እስኪ ንመልከተን እንታይ ይመስላ እዚ ፊደላት፣ እንታይ እቲ ዘንፈጥፍጠን ወይ ድማ ዘንቀጥቅጠን ዘሎ። እምበኣር እታ ቀዳመይቲ እንታይ ንርኣይ? ፊደል ናይ ቃፍ ንርኣይ እምበኣር። ፊደል ቃፍ ኣብ ዝሓለፈ ግዜ እንታይ ኢልና ነርና? ናይ ፊደላት መኻርጅ ኣወፃፅኣ ክንርኢ ከለና እንታይ ኢልና? ሕሩፍ ናይ ቃፍ እምበኣር ካብ ምንታይ ትወፅእ? ካብ ጫፍ ናይ መልሓስ። ጫፍ መልሓስ ማለት ናብ ጎረሮ ገፁ ዘሎ ምስቲ ኣብ ልዕሊኡ ዘሎ ልስሉስ ትንሓግና ክጋጠም ከሎ ዝወፅእ ፊደል ኢልና። እስኪ ንምሳሌ ኣቕ፣ ኣቕ፣ ኣቕ እንድሕር ደኣ ኢልና እንታይ ይኸውን ኣሎ? እቲ ጫፍ መልሓስና ምስቲ ናይ ላዕለዋይ ትንሓግና እንታይ ይገብር ኣሎ? ይጣበቕ ኣሎ ማለት እዩ። ስለዚ ክጋጠም ክላገብ ከሎ ናይ ቃፍ ዝብል ፊደል የውፅእ ኣሎ ማለት እዩ። ኣብዚ ከነስተባህለሉ ዘለና እንታይ እዩ? እቲ መልሓስና ምስቲ ትንሓግና ከምዚ ኢሉ ክጋጠም ከሎ እቲ ትንፋስ ንኸይሓልፍ ወይ ድማ እቲ ድምፂ ንኸይሓልፍ እንታይ ይገብሮ ኣሎ? ይዓግቶ ኣሎ ማለት እዩ፣ ወይ ድማ ይኸትሮ ኣሎ ማለት እዩ። እዚ በዚ ምኽንያት እዚ ድማ ከዓ እዞም ክልተ ፊደላት እንታይ ይበሃሉ? እዚ ፊደል ናይ ቃፍ እንታይ ይበሃሉ? ወይ ድማ ሕሩፍ ናይ ቀልቀላ ክንሪኦም ኢና። ካብቶም ናይ ሕሩፍ ናይ ጃህርን ናይ ሽዳን ተባሂሎም ድማ ከዓ ይፍለጡ ማለት እዩ። ከምኡ እውን ንምልከት ጂም። ጂም ከነድምፃ ከለና ድማ ካበይ ትወፅእ እንድሕልና ካብ ማእከል መልሓስና ምስቲ ላዕለዋይ ትንሓግና ክጋጠም ከሎ ማለት እዩ። እስኪ ንምሳሌ ኣጅ፣ ኣጅ ክንከልና፣ ስለዚ እቲ መልሓስ፣ ማእከል መልሓስና ምስቲ ናይ ላዕለዋይ ትንሓግና ክጋጠም ከሎ ኣጅ፣ ኣጅ። ስለዚ ክጋጠም ከሎ እንታይ ይገብር ኣሎ? ነቲ ንፋስ፣ ትንፋስና ንኸይወፅእ ወይ ድምፂ ንኸይወፅእ እንታይ ይገብሮ ኣሎ? ይኸትሮ ኣሎ ማለት እዩ። ስለዚ እቲ ነቲ ትንፋስ ወይ ድማ ከዓ ነቲ ድምፂ ምኽታሩ እንታይ ይፈጥር ማለት እዩ? እዚ ድማ ከዓ እንታይ ናይ ቁሩብ ፀገማት ይፈጥር። ምኽንያቱ ነቲ ትንፋስ ይቐብለልካ ስለ ዘሎ ማለት እዩ። ካልእ ድማ እንታይ ነስተባህል ማለት እዩ? ናይ ሓርፍ ናይ ጣዕ ወይ ድማ ከዓ ናይ ዳል ድማ ክወፁ ከለዉ ከመይ ይወፁ እንድሕርና ኣብ ዝሓለፈ ግዜ ጫፍ መልሓስና ምስቲ ሱር ናይ ላዕለዋይ ናይ ቆሎ ስንና ክጋጠም ከሎ፣ ስለዚ ኣጥ፣ ኣጥ ወይ ድማ ኣድ ክንብል ከለና እንታይ ይኸውን ኣሎ? እቲ ጫፍ መልሓስና ምስቲ ሱር ናይ ላዕለዋይ ቆሎ ስንና ክጋጠም ከሎ እንታይ ይገብር ኣሎ? ሓርፍ ናይ ታእ ወጣእ ይብል። ስለዚ ከምዚ ኢሉ ክጋጠም ከሎ ምስቲ ናይ ላዕለዋይ እንታይ ይገብር ኣሎ? ነቲ ትንፋስ ካይወፅእ፣ ነቲ ድምፂ ንካይወፅእ እንታይ ገይርዎ? ከልኪልዎ ኣሎ ማለት እዩ። ስለዚ እዚ ንገዛእ ርእሱ እንታይ ይፈጥር? እቲ ትንፋስ ክሓልፍ ደይምኽኣሉ ወይ ድማ እቲ ድምፂ ያዕኒ ቁሩብ ናይ ፀገማት ድማ ከዓ የፍጥር ኣሎ ማለት እዩ። እዚ ዓይነት የስዕበሉ ማለት እዩ። ካብዚ ቀፂልና እንታይ ንርኢ? ሓርፍ ናይ ባእ ማለት እዩ። ሓርፍ ናይ ባእ እንታይ ኢልና? ታሕተዋይን ላዕለዋይን ሻንፎትና ክጣበቕ ከሎ ባእ ይወፅእ። ሕጂ ንምሳሌ እስኪ ንበል ኣብ ክንብል ከለና፣ ስለዚ ኣብ፣ ስለዚ እንታይ ይኸውን ኣሎ? እቲ ትንፋስ ኣብ ውሽጢ እንታይ ይኽልክሎ ኣሎ፣ ይዓግቶ ማለት እዩ። ኣብ እዚ ንገዛእ ርእሱ እንታይ ይፈጥር ኣሎ? ነቲ ትንፋስን ነቲ ድምፅን ምዕጋቱ ቁሩብ ያዕኒ ፀገማት የጋጥም ኣሎ ማለት እዩ። ስለዚ ዓረብ እንታይ ገይሮም ማለት እዩ? እዞም ሓሙሽተ ፊደላት እዚኣቶም ሱክና ክኾኑ ከለዉ፣ ምኽንያቱ እቲ ናቶም ክልተ ኣካላት ክጋጠም ከሎ ነቲ ትንፋስ ምውፃእ ወይ ድማ ነቲ ድምፂ ይኸትሮ ስለ ዘሎ ቁሩብ ፀገማት ስለ ዝፈጥር እንታይ ኢሎም? ተባዑድ ክኸውን ኣለዎ፣ ክፈላለ ኣለዎ ማለት እዩ። ስለዚ ክፈላለ ከሎ ድማ እንታይ ይፈጥር ማለት እዩ? ልክዕ ከምዚ ናይ ዝቃላሕ ዓይነት ድምፂ ይፈጥር ኣሎ ማለት እዩ። ስለዚ እንታይ ዓይነት ውሳኔ ወሲኖም ማለት እዩ? ናይ ቀልቀላ፣ እዞም ሓሙሽተ ፊደላት እዚኣቶም ሱክና ክኾኑ ከለዉ ብቀልቀላ ክቕርኡ ኣለዉ ዝብል ውሳኔ ወሲዶም ማለት እዩ። ኣብዚ ምእንቲ ነዚ ነገር እዚ በሪሁ ክርድኣኩም ሓንቲ ምሳሌ ክጠቕሰልኩም እየ። ንበል ንምሳሌ እዛ ጥርሙዝ እዚኣ ወላ ሓንቲ ኣብ ውሽጣ ዝበለት እያ፣ ወላ ሓንቲ የብላን ማለት እዩ። ወላ ሓንቲ የብላን። ስለዚ እንተ ደኣ ነቲ ኣብ ውሽጢ ኣየር ዘሎ በዚ መሸኩዒ ጌርና እንድሕር ደኣ ያዕኒ ለኹትናዮ፣ እንድሕር ደኣ ወቲፍናዮ፣ ስለዚ እንታይ ጌርና ኣለና? ነቲ ኣየር ኣብ ውሽጢ ዘሎ ከም ዝዕገት ጌርና ኣለና ማለት እዩ። ዳሕራይ ነዛ ተዓጊታታ ዘላ ማለት ነዛ ተሸኩዓታ ዘላ ተወቲፋታ ዘላ እንድሕር ደኣ ኣውፂናያ እንታይ ዓይነት ድምፂ ንሰምዕ? ያዕኒ ቧዕ ዝብል ዓይነት ድምፂ ንሰምዕ ማለት እዩ። ስለዚ ድማ እዮም እዞም ሓሙሽተ ፊደላት እዚኣቶም ሱክና ክኾኑ ከለዉ ነቲ ትንፋስን ከምኡ ድማ ነቲ ድምፅን ስለ ዝኸትርዎ ዘለዉ ምእንታን ቀሊል ንምግባር እንታይ ኢሎም ዓረብ እምበኣር እዞም ፊደላት እዚኣቶም እንታይ ክኾኑ ኣለዉ? ድሕሪ ምግጣሙ ያዕኒ ክኽፈት ኣለዎ። እቲ ምስ ገጠመ ምኽፋቱ ድማ እንታይ ዓይነት ድምፂ ይፈጥር? ከም ናይ መቃልሕ ድምፂ ይፈጥር። ንምሳሌ ናይ ቃፍ እንድሕር ኮይኑ ቆ ዝብል ማለት እዩ። ኣቆ ወይ ድማ ከዓ ናይ ባእ እንድሕር ኮይኑ ኣብ። ስለዚ ኣክንዲ ኣብ ኢልካ ነቲ ትንፋስካ ትዓፅዎ። ስለዚ ኣብ ንኽትብል፣ ስለዚ ብሕሩፍ ናይ ቀልቀላ ክቕረኡ ኣለዉ ዝብል ውሳኔ ወሲዶም ማለት እዩ። ስለዚ ክቡራት ሰማዕቲ፣ ድሕሪ ምኽንያት ቀልቀላ ዝተገበረሉ ምኽንያት፣ ምኽንያቱ ነቲ ትንፋስን ነቲ ድምፅን ተዓጊቱ ፀገም የጋጥም ኣሎ ተባሂሉ ንዕኡ ንምቅላል፣ ንዕኡን ንምቕላል ዝተገበረ እዩ እዚ ቀልቀላ ዘምፅእዎ። ካብዚ ቀፂልና እንታይ ክንርኢ ኢና? ናይ ቀልቀላ ደረጃታት ኣለዎ ማለት እዮም። ሕሩፍ ቀልቀላ ኣብ ሰለስተ ደረጃ ይኽፈል እምበኣር። እቲ ቀዳማይ እንታይ ይበሃል? الأول وهو الأقوى፣ ንሱ ما تكون القلقلة في المشدد المتطرف الموقوف عليها። እምበኣር እቲ ቀዳማይ እንታይ እዩ? እቲ ዝዓበየን ዝበርትዐን ዝበሃል ዓይነት ቀልቀላ። እዚ ዝኸውን ድማ እንታይ እዩ? እቲ ፊደል ኣብ ጫፍ ኮይኑ ወይ ድማ ከዓ ተወሳኺ ሸዳ ክኸውን ከሎ እሞ ኣብኡ ከነዕርፍ ከለና ማለት እዩ። ንምሳሌ ንርኢ፣ ኣብ تبت يدا أبي لهب وتب ዘላ፣ እታ وتب ዘላ እታ ባእ ኣብ መጨረሽታ መፅያ ወሸዳ መፅያ እሞ ብኣ ከነዕርፍ ከለና፣ ስለዚ እዚኣ እንታይ ትኸውን? ቀልቀላ ጌርና ንቐርኣ። ስለዚ እዚኣ እንታይ ትበሃል? እታ ዝበርትዐት ወይ ድማ እታ ዝሓየለት ቀልቀላ። ስለዚ ክንቀርኣ ከለና وتب ንብል ማለት እዩ። እቲ ብ ዝብል ድምፂ ንገብር ማለት እዩ። ከምኡ እውን ምሳሌ እንታይ ክንወስድ ንኽእል? حق ዝብል ማለት እዩ። حق ወይ ድማ ከዓ الحج ወይ ድማ ከዓ أشد ዝብል ማለት እዩ። ስለዚ እቲ ፊደል ኣብ መጨረሽታ መፅዩ ሸዳ ኮይኑ ኣብኡ እንድሕር ክንዕርፍ ኮይና እዚ ኩብራ ዝዓበየ ወይ ድማ እቲ ዝሓየለ ዝበርትዐ ይበሃል ማለት እዩ። ካብዚ ቀፂልና እንታይ ንርኢ? እንተ ደኣ ويليه الساكن المتطرف غير المشدد عند الوقوف عليه سواء كان السكون أصليا أو نتيجة للوقف። ካብዚ ካልኣይ ደረጃ ድማ እንታይ ንርኢ ማለት እዩ? እቲ ፊደል ኣብ ጫፍ ኮይኑ ሸዳ ኣይኮነን፣ ግን ኣብ ርእሲኡ ከነዕርፍ ከለና ምናልባት እቲ ፊደል ሱክና ክኸውን ይኽእል፣ ሱክና እውን ካይከውን ይኽእል፣ ግን ኣብኡ ከነዕርፍ ከለና ከም ሱክና ጌርና ንቆርኦ። ንምሳሌ ንርኣይ፣ قل أعوذ برب الفلق። فلق ሕጂ ኪፍ ደኣ ዘላ፣ ከስራ ዘላ፣ ግን ኣብኣ ከነዕርፍ ከለና ሱክና ንገብራ። ስለዚ እንታይ ትኸውን? ሕሩፍ ቀልቀላ ትኸውን። ኣብ መጨረሽታ መፅያ ኣላ፣ ወድማ ከዓ ሸዳ ኣይኮነትን፣ ላኪን ሱክና ንገብራ ኣለና። እዚኣ እንታይ ትኸውን? እታ ካልኣይቲ ደረጃ። ስለዚ الفلق ንቐርኣ ማለት እዩ። ከምኡ እውን والسماء ذات البروج ንብል ማለት እዩ። وقب፣ ከምኡ እውን كسب፣ حسد ዝብል ይኾነልና ማለት እዩ። እቲ ሳልሳይ ደረጃ ድማ إذا كان الحرف وسط الكلمة أو الكلام፣ እቲ ፊደል ኣብ ማእከል፣ ያኒ ኣብ ማእከል ቃል ወይ ድማ ዘረባ እንተ ደኣ ኮይኑ ማለት እዩ። ሱክና ኮይኑ ክመጽእ ከሎ ማለት እዩ። ሕጂ ንምሳሌ ንወስድ፣ يقضي ትብል ድሕር ርኢና፣ እታ ቋፍ ኣብ ማእከል መጽያ ኣላ። ከምኡ እውን يطعم፣ يبصرون፣ وتجعلون፣ يدخلون፣ لم يلد ولم يولد። ስለዚ ኣብ لم يلد ኣብ ማእከል፣ ኣብ መጨረሽታ መጽያ ኣላ፣ ግን እታ ቃል ዘይተወደአት ስለ ዝኾነት፣ ወይ እታ ዘረባ፣ እታ ዓረፍተ ነገር ዘይተወደአት ስለ ዝኾነት፣ እዚኣ እንታይ ኢና ንብላ? ሱቕራ ወይ ድማ እታ ዝነኣሰት፣ እታ ሳልሰይቲ ደረጃ ንብላ ማለት እዩ። ስለዚ ብሕጽር ዝበለ፣ እተን ሰለስተ ዓይነት ናይ ቀልቀላ እንተ ደኣ እቲ ፊደል ኣብ መጨረሽታ መጽዩ ሸዳ እንድሕር ኮይኑላ፣ ካልኣይ እንታይ ኢልና? ኣብ መጨረሽታ መጽዩ ወይ ኣብኡ ነዕርፍ ኣለና፣ ላኪን ሸዳ ኣይኮነን ማለት እዩ። እታ ሳልሰይቲ ድማ እንታይ ኢልና? ሱክና ኮይኑ ኣብ መጨረሽታ ቃል ክመጽእ ይኽእል፣ ወይ ድማ ኸዓ ኣብ ዓረፍተ ነገር ማለት እዩ። እዚ እንታይ ይበሃል ማለት? እቲ ዝነኣሰ ይበሃል እምበኣር። ካብዚ ቀጺልና እንታይ ክንርኢ ኢና? ኣብ ሱረት ኣልፈለቅ፣ እዚ ሎማዓንቲ ዝወሰድናዮ ናይ ሕሩፍ ኣልቀልቀላ ኣብ ተግባር ክንሪኦ ከለና ማለት እዩ። ኣብ ሱረት ኣልፈለቅ እንታይ ክንርኢ ኢና? ካብቲ ቅድሚ ሕጂ እተመሃርናዮ ናይ መኻሪጅ ኣልሕሩፍ፣ ናይ ፊደል ኣዋጻጽኣ ማለት እዩ። ዛል ኣላትኩም፣ ካብ ሕሩፍ ኣሊተዊ ማለት ቃፍ መልሓስካ ኣውጺኻ ትቐርኣ ዛል ትብላ ማለት እዩ። ካልእ እንታይ ኣላህና? ኻእ ኣላትና። ኻእ ሕሩፍ ኣልሓልቂ ካብ ጎረሮ ዝወፅእ ወሕሩፍ ኣልኢዝሃር ክንብል ኢና ኣብ ዝመፅእ ዘሎ ግዜ። ካልእ ከ እንታይ ኣለና? ገይን፣ ገይን ድማ ከዓ ሕሩፍ ያኒ ኣልሓልቂ ይበሃሉ ማለት እዩ። ተወሳኺ መብዛሕትኡ ግዜ ኻእ፣ ገይን፣ ካልኦት እውን እንሻኣላህ ክመፁልና እዮም። ዶማ እንድሕር ኮይኑ ወይ ድማ ከዓ ፈትሓ እንድሕር ኮይኑ እንታይ ክንቀርኦ ከለና ነዚ ኣፍና ኣሕፍስ ኣቢልና ክንቀርኦ ኣለና። ስለዚ ኻእ ደይኮነ እንታይ ደኣ ዃእ ክንብል ኣለና። ገይን ደይኮነ እንታይ ደኣ ገይን። ስለዚ ኣሕፍስ ኣቢልና ንቀርኦ ማለት እዩ። ካልእ ዝተምሃርናዮ ኣብ ዝሓለፈ ግዜ እንታይ እዩ? ኣልመዱ ጠቢዒ መስሓቢ። እንታይ ኢልና? ኣሊፍ ስኩና ኮይኑ ቅድሚኡ ፈትሓ ክመጽእ ከሎ። ንምሳሌ ብዚ እንታይ ክንርኢ ኢና? ነፋሳቲ ትብል ብኣሊፍ መስሓብ ኣለና። ኢዛ ወቀብ ብኣሊፍ መስሓብ ኣለና። ካልእ ከ ናይ ዋው፣ ዋው ስኩና ኮይኑ ቅድሚኡ ዶማ ወይ ድማ ሩፍዓ ክመጽእ ከሎ። ምሳሌ ኣዑዙ ትብል። ስለዚ እታ ዓይን ዶማ መጽያ ብድሕሪኣ ዋው፣ እዚ እንታይ ክንገብር ኣለና? ክንስሕቦ ኣለና። ኣዑዙ ክንብል ኣለና። እቲ ሳልሳይ ድማ ያ ኢልናዮ ስኩና ኮይኑ ቅድሚኡ ከስራ ክመጽእ ከሎ ማለት እዩ። ካልእ ድማ ኸዓ ኣብ ዝሓለፈ ግዜ እንታይ ወሲድና ነርና? ኑን ሸዳ ክኸውን ከሎ ወይ ሚም ሸዳ ክኸውን ከሎ፣ እዚ ድማ ኸዓ ኣሕካም ኣኑን ወል ኣልሚም ኣልሙሸደደተይን ኣብ ዝሓለፈ ግዜ ዝወሰድና እንታይ ኢልና? ኑን ሸዳ እንድሕር ደኣ መጺኡ ሸዳ ንገብሮ፣ ተወሳኺ እንታይ ንገብረሉ? ጉና ንገብረሉ። ስለዚ ንምሳሌ እንድሕር ርኢና ኣነፋሳት ትብል ወሚን ሸሪ ነፋ። ስለዚ ሸሪ፣ ስለዚ ዝክ ክንብል ኣለና፣ ብኣ ጉና ክንገብረላ ኣለና። እምበኣር ነዘን ዝበልናየን ሕጂ ሒዝና ኣብ ሱረት ኣልፈለቅ ክንቀርእ ክንጅምር ኢና ማለት እዩ። بسم الله الرحمن الرحيم. قل أعوذ برب الفلق. ስለዚ ፈለቅ። من شر ما خلق. ومن شر غاسق إذا وقب. ስለዚ ወቀብ። ومن شر النفاثات في العقد. ስለዚ ومن شر النفاثات في العقد. ومن شر حاسد إذا حسد. ስለዚ እቲ ቀልቀላ ኣብ ተግባር ከነውዕሎ ክንክእል ኣለና ማለት እዩ። ክቡራት ሰማዕቲ፣ ናይ ሎሚ ትሕዝቶና ነዚ ይመስል። እዚ ሎማዓንቲ እተማሃርናዮ ናይ ሕሩፍ ኣልቀልቀላ፣ ካልእ እውን ዝተማሃርናዮ ኣብ ዝሓለፈ ግዜ ኣወፃፅኣ ናይ ፊደላት ኣብ ተግባር ኣውዒልና። ስለዚ ኢንሻ ኣላህ ተስሚዕ ክህልወና እዩ ናይ ሱረት ኣልፈለቅ። እቲ ናይ ተስሚዕ ግዜ ዝኾነሉ ድማ ኸዓ ኣብ ቀዳም ሰዓት 9 PM ብናይ መካ ኣቆፃፅራ። ተወሳኺ እውን ያዕኒ ኣብ ሰንበት ማለት፣ ቅድም ኣብ ሰንበት ጥራሕ እዩ ነይሩ ሰዓት 4፣ ሕጂ ግን ገሊኦም ዘይጥዕሞም ሰባት ስለ ዘለዉ ተወሳኺ እንታይ ወሲድና? ወሲኽና፣ ቀዳም ወሲኽና። እሳ ድማ ኸዓ ሰዓት 9 PM ብናይ መካ ኣቆፃፅራ፣ ሰንበት ድማ ኸዓ ብናይ ሰዓት 4 ኣቆፃፅራ ብናይ መካ ማለት ወይ ብናይ ኤርትራ ኣቆፃፅራ ማለት እዩ። ስለዚ ንዝያዳ ሓበሬታ እንተ ደኣ ደሊኹም ኣብታ ናይ ረቲል ትብል ናይ ዋትሳፕ ግሩፕ ኣብኣ እንድሕር ተኻፊልኩም እቲ ሓበሬታ ብዝቐልጠፈ ክመጻኩም ይኽእል። ንዓና እውን ቀሊል ይኸውን፣ ሓድሽ ነገር ክመጽእ ከሎ ምሳኹም ንኽንራኸብ ማለት እዩ። ስለዚ ኢንሻ ኣላህ እስኪ እቲ እተመሃርናዮ ኣብ ተግባር ነውዕል፣ ኣብ ተግባር ምስ ኣውዓልና ምእንታን ንቁርኣኑል ከሪም ተርቲል ጌርና ክንቀርኦ ምእንታን። ኣይትረስዑ ኢኹም ኣነቢ ሰለላሁ ዐለይሂ ወሰለም ዝበልዎ፣ "خيركم من تعلم القرآن وعلمه." እቲ ዝበለጸ ካባኹም እቲ ንቁርኣን ተማሂሩ ንሰብ ድማ ዘምህር እዩ። ስለዚ ንቁርኣን ተጥፍኦ ግዜ፣ ንቁርኣን እተወፍዮ ጻዕሪ ጭራስ ኮንቶ ኣይተርፍን እዩ። اللهم اجعلنا من أهل القرآن. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.